ሻሎም፣ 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 ሻሎም። ከመይ ቀኒኹም? ሰላም ጸጋ ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን እየ። ሎም ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና። ሎም እንካፈሎ ቃል ዝኸፍአ ሓደጋ ኣብ ህይወት፣ ህይወት ብዘይ ራእይ እዩ ዝብል እዩ። ዝኸፍአ ሓደጋ ኣብ ህይወት፣ ህይወት ብዘይ ራእይ እዩ። ርኢኹም፣ ካብ ኩሎም ሓደጋታት ኣለዉ ዝበሃሉ ኣብ ህይወት ካብ ዘጋጥሙ፣ እቲ ዝኸፍአ ሓደጋ ናይ ህይወት፣ ህይወት ብዘይ ዕላማ፣ ህይወት ብዘይ ራእይ፣ ህይወት ብዘይ ዕቅድ ክትከይድ ኮላ እዩ። ራእይ ኣብ ህይወትና ካብቶም ዋናን ኣገደስትን ሓደ እዩ። ናይ ህይወትና መቐረት፣ ናይ ህይወትና ጽባቐ፣ ናይ ህይወትና ትኽክለኛ ጉዕዞ ኣብ ራእይ እዩ ዘሎ። ናበይ እዩ ራእይኻ? ናበይ እዩ ጉዕዞኻ ዝውሰን? እንታይ እዩ ራእይኻ እዩ? መጽሓፍ ቅዱስ ክዛረብ ከሎ ምሳሌ 29 ከምዚ ይብል፣ ጥቕሲ 18፣ "ራእይ ዘየልቦ እንተኾነ ህዝቢ ስዲ ይኸይድ፣ ሕጊ ዝሕሉ ግና ብፁዕ እዩ።" ርኢኹም ኣሕዋት፣ ህዝቢ ራእይ እንተዘይብሉስ ኩሉ ስዲ ይኸይድ ኢሉ። ስዲ ኣበይ ኢኻ ትኸይድ? መትሓዚ ዘይብሉ ህይወት መኣስ እዩ ዝኾነካ? ህይወትካ ንዓኻ ኣይትርድአካ፣ ንዝርኢኻ ኣይትርድኦ፣ መጨበጥን መትሓዝን ዝሰኣነላ መኣስ እዩ? ራእይ ዘይብልካ ሰብ ምስ ትኸውን፣ ራእይ ዘይብልና ሰባት ምስ እንኸውን። ርኢኹም ኣሕዋት፣ ንህይወትና ብትኽክል ንዓና ክንርድኣ፣ ንኻልኦት ክርድእዋ፣ ሲምፕል ብዝኾነ መንገዲ፣ ጥርንፍ ብዝበለ መንገዲ ህይወትና ርኢናያ ክነስተውዕላን ክንርድኣን እንኽእል፣ ንህይወትና ዝመርሕ ራእይ ምስ ዝህልወና እዩ። ራእይ ዘይብልና እንተ ደኣ ኮይኑ ግን ንህይወትና ኖም ካልኦት ሰባት ክርድእዋ፣ ንሕና እኳ ባዕልና ስለ ህይወትና ተሓቲትና ክንምልስ ኣይንኽእልን ኢና። መትሓዝን መጨበጥን የብላን። ናይ ኣጋጣሚ ሰባት ኢና ንኸውን። ምስ ኣጋጣሚታት ዝፍጠር ነገራት እንዳነበሩ ዝኸዱ ሰባት፣ ምስ ዘዝተኸፈተ ማዕጾ የማን ጸጋም ዝኣትዉ ሰባት፣ ምስ ዘዝረኸብዎ ዕድል ዝጓየዩ ሰባት ኢና ንኸውን። ኣብ ህይወት ካብቶም ኣዝዮም ኢምፖርታንት ኩሉ ሰብ ክጅምረሎም ዘለዎ ራእይ ዝብል ነገር ክምለስ ኣለዎ። ናበይ ጉዕዞኻ? ካብ ሎሚ ንነዊሕ ዓመታት ስለ ህይወትኪ እንታይ ኢኺ ርኢኺ? ንምንታይ ኢኺ ተፈጢርኪ? ናበይ ኢኺ ክትከዲ ትውስኒ ዘለኺ? እንታይ ኢኺ ሕጂ ክትገብሪ ትደሊ ዘለኺ? ነዚ ኩሉ ነገራት ብትኽክል ዝምለሰልኪ ናበይ ከም እትኸዲ ራእይ እንተ ደኣ ኣለኪ እዩ። ራእይ ንኹሉ ነገራት ሲምፕል እዩ ዝገብሮ። ንጉዕዞና ኩሉ ቀሊል ዝገብሮ ራእይና እዩ። ርኢኹም ኣሕዋት፣ ራእይ ዘለዎም ሰባት ጎደንኦም ገፊሕ ኣይኮነን፣ ጸቢብ እዩ። ምኽንያቱ ራእይ ዘለዎም ሰባት ብኻልእ ኣዘራርባ እንታይ ዓይነት መንገዲ ክሕዙ ኣለዎም፣ እንታይ ዓይነት መንገዲ ክሕዙ የብሎምን ኣጸቢቖም ይፈልጡ እዮም። ራእይ ዘይብሎም ሰባት ግን ኣየናይ መንገዲ ክሕዙ ኣለዎም፣ ኣየናይ መንገዲ ክገድፉ ኣለዎም ኣይፈልጡን እዮም። ምስ ኣጋጣሚታት ዝነብሩ ሰባት እዮም ዝኾኑ። ሎሚ ሓደ ኣጋጣሚ እንተተፈጢሩ ምስኡ ይኸዱ፣ ጽባሕ ካልእ ኣጋጣሚ ተመጺኡ ኸዓ ንዑ ኣትዎ። ርኢኹም ኣሕዋት፣ ራእይ ዘለዎም ሰባት ግን ናይ ኣጋጣሚ ሰባት ኣይኮኑን። ብዕቅድን ብዕላማን ዝመላለሱ ሰባት እዮም። ዝኸድዎ መንገዲ መጨረሽኡ ዝፈልጡ ሰባት እዮም። ባስ ናበይ ትኸይድ ከይፈለጥካ ምድያብ ትርጉም የብሉን። ናበይ ከም እትኸይድ ፈሊጥካ እንተደይብካ ግን ኣበይ ከም እትወርድ እኳ ትፈልጥ ኢኻ። ምስ በጻሕካ እውን ከም ዝበጻሕካ ትፈልጥ ኢኻ። ይኽየድ ኣሎ ኢልካ እንተኸይድካ ግን ኣበይ ከም ትወርድ ኣይትፈልጥ፣ ኣበይ በጺሕካ ኣይትፈልጥ፣ ምስ በጻሕካ እውን ከም ዝበጻሕካ ኣይትፈልጥን ኢኻ። ርኢኹም ኣሕዋት፣ ኣብ ህይወት ራእይ ዘለዎም ሰባት ኣበይ ደረጃ ኣለዉ ሎሚ? እንታይ እንታይ ተሪፍዎም ኣሎ? ናበይ ኣቕጣጫ ኸ ክኸዱ ኣለዎም? ኣየናይ ከ ክገድፉ ኣለዎም? ብቐሊሉ ኩሉ ግልጺ እዩ ንዕኦም። ብኻልእ ኣዘራርባ፣ ህይወትካ ክትርድአካ፣ ህይወትኪ ክትርድአኪ ትደልያ እንተ ደኣ ኾንኪ፣ ንህይወትክን ንህይወትካን ክትርድኣ ዝገብረካ ራእይኻ እዩ። ኣምላኽ ናይ ዕላማ፣ ናይ ራእይ ኣምላኽ እዩ። ብዘይ ዕላማ፣ ብዘይ ራእይ ዝኾነ ነገር ኣይፈጥርን እዩ። ክፈጥረካ ከሎ ብራእን ብዕላማን እዩ። ስለዚ እግዚኣብሔር ኣብ ውሽጥኻ እንታይ ይቆሚጡ፣ ኣምላኽ ስለ መጻኢኻ እንታይ ኢሉ ብትኽክል ክትፈልጦ የድልየካ እዩ። ስለዚ ራእይ ዘይብሉ ህዝቢ ንሱ ስዲ ይኸይድ እዩ ከም ዝበሎ፣ ህይወትና እተድክመና፣ እተሰልችወና፣ እንጸልኦ መኣስ እዩ ተደኣ ኢልኩሙኒ፣ ብዘይ ራእይ ክንከይድ እንተጀሚርና ኢና። ብዘይ ራእይ ዝንበር ናብራ ናይ ክሳራ ናብራ ተባሂሉ እዩ ዝጽዋዕ። ምኽንያቱ ብዘይ ራእይ ዝነበርናየን ናብራታት ኩለን መዓልታት ኩለን ትኽክል ኣይኮናን። ተን መዓልታት ዘይኮና ትኽክል ዘይኮና፣ ንሕና ኣብተን መዓልታት ዘይትኽክል ኣካይዳ ኢና ንኸይድ። ምኽንያቱ ብዘይ ራእይ ዝነብሩ ሰባት ህይወቶም ናብርኦም ኩሉ ክሳራ እዩ። ንምንታይ ተተባሃለ፣ ጽባሕ ንግሆ ምስ ወደአት ናይ ምድሪ ጉዕዞኦም ካበይ ጀሚሮም ናበይ ክኸዱ ከም ዘለዎም ከይፈለጡ ከም ምንባር ስለ ዝነበሩ፣ ምናልባሽ እውን ቶታሊ ንመንገዶም ከይጀመርዎ ካብ ምድሪ ናብ ኣቦኦም ክምለሱ ይኽእሉ እዮም። ስለዚ ካብ ሎሚ ጀሚርካ በቃ ንግሆ ተሲእኻ ስራሕ ሰሪሕካ ተመሊስካ ንጽባሒታ፣ ንግሆ ተሲእኻ ስራሕ ተመሊስካ ንጽባሒታ፣ ኣብ ተደጋጋሚ ህይወት መጨረሽኡ ዘይትፈልጠሉ ጉዕዞ ምጉዓዝ ኣቋርጾ። ህድእ በል፣ ሕሰብ፣ ልብኻ ርአ፣ ውሽጥኻ መርምር። እንታይ እዩ ኣብ ውሽጥኻ ተቐሚጡ ዘሎ? ንዕኡ መጀመርታ ዲስካቨር ግበሮ። ናበይ እዩ ጉዕዞኻ? ንዕኡ መጀመርታ ኣብ ወረቐት ጸሓፎ። ድሕሪኡ ቀጺልካ ሎሚ እንታይ ስቴፕ ክትወስድ ኣለካ? ጽባሕ ከ እንታይ ክትስጉም ኣለኪ? ብትኽክል ክርድአኩም ክጅምር እዩ። ሎሚ ክንገብሮ ዘለና ዝነግረና ናይ ጽባሕ ራእይና ምስ እንፈልጦ እዩ። ኣምላኽ ሰማይ ብነገር ኩሉ ምሳኹም እዩ። ካብ ሎሚ ጀሚርኩም እግዚኣብሔር ነቲ ውሽጥኹም ዘቐመጦ ንዕኡ ምስትውዓልኩም ተኸፊቱ፣ ምስትውዓልና ተኸፊቱ፣ ናበይ እዩ ጉዕዞና ክንፈልጥ እሞ ናብራና ሚኒንግ ዘለዎ ክኸውን፣ ትርጉም ዘለዎ ክኸውን፣ ንግዜና ኩለን ብዕላማን ብፕላንን መታን ክንነብረን ካብ ሎሚ ነቲ ኣምላኽ ኣብ ውሽጥና ዘቐመጦ ራእን ዕላማን ንበራበር። ሰብ ራእ ንኹን፣ በጋጣሚታት ዝነብሩ ሰባት ኣይንኹን። ኣምላኽ ሰማይ ይባርኽኩም። ሎሚ ንጎይታና የሱስ ክርስቶስ ወሲንኩም ዶ ይተቐበልኩም? መዓልቲ ምድሓን ሎሚ እያ። ሎሚ ንጎይታ ብምእማን ህይወት ክትወርሱ መታን ተቐበልዎ። ንጎይታ ዝኣመነ ኩሉ ውሉድ ኣምላኽ ይኸውን፣ ናይ ዘለኣለም ህይወት ኣብኡ ትነብር፣ ጽድቂ ኣምላኽ ካብኡ ይኣቱ እዩ እሞ፣ እዚ ትደልዩ እንተኾንኩም ሎሚ እዛ ጸሎት ምሳይ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ፣ ይኣምን ኣለኹ። ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለን ዕዳ ሓጢኣተይ ኩሉ ከም ዝኸፈሎን ከም ዝሞተለይ፣ ብሳልሰይቲ መዓልቲ ድማ ከም ዝተስአለይ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት እዚኣ ኣነ ውሉድ ኣምላኽ ሓድሽ ፍጥረት እየ። መንፈስ ቅዱስ ብሽም የሱስ ብእምነት ይቕበለካ ኣለኹ። ኣሜን። እዚኣ ዝወሰንኩም ብጣዕሚ እንቋዕ ሓጎሰኩም። በዚ ብታሕቲ ዘሎ ስምኩም ጸሓፉልና፣ ክንጽልየልኩም፣ ዘድልየኩም ሓገዝ ክንሰደልኩም፣ ካልእ ይትረፍ ከኣ ጎይታ ምቕባልኩም ፈሊጥና ምሳኹም ክንሕጎስ ምቕባልኩም ሓብሩና። ሻሎም።